ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ረቡዕ 4 ለካቲት ፍርቂ መዓልትን ፈረቓን ዝተዳለወ ዜናታት ውሽጢ ሃገርን ወጻእን ሒዘልኩም ቀሪበ ዘለኹ እስቲፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ይፍልም። ዓመታዊ ያታዊ ፈስቲቫል ኩንዱራ ታጉዳ ኣብ ንኡስ ዞባ ጎኘ ብድምቀት ተኻይዱ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣኼባ ማእከላይ ባይቶ ኣቃኒዑ። መውል ጨንፈር ዞባ ማእከል ኣብ 2025 ኣድማዒ ስራሕ ከም ዝዓመመ ገምጊሙ። ፕሬዚደንት ኮሎምቢያ ሃገሩ ዘይሕጋዊ ምስግጋር ዕጸ ፋርስ ንምምካት ምስ ኣሜሪካ ብሓባር ከም እትሰርሕ ገሊጹ። ስጳኛ ትሕቲ 16 ዓመት ዝዕድሚኦም ቆልዑ ማሕበራዊ መራኸቢታት ከይጥቀሙ ክትእግድ ምዃና ኣፍሊጣ። ጀርመን ክሳብ 2030 ወተሃደራዊ ትሕተ ቅርጺ ህዋ ንምምዕባል 41 ቢልዮን ዶላር ክትስልዕ መደብ ከም ዘለዋ ተቓሊሑ። ዝርዝር ዜና። ዓመታዊ ያታዊ ፈስቲቫል ኩንድራ ታጉዳ ብድምቀት ተኻይዱ። ወኪል ኤሪና ቀዳወ ተወልደ ንዘዳለዎ ዜናዊ ጸብጻብ ገረ መስቀል ገረዝግሄር ከቕርበልና እዩ። ኣብ ብሄራት ናራን ኩናማን ዝውቱራት ካብ ዝኾኑ ያታዊ ወግዕታት ሓደ ዝኾነ ዓመታዊ ያታዊ ፌስቲቫል ኩንድራ ታጉዳ፣ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ዝርከቦም ሓለፍትን ኣዘዝቲ ሰራዊትን ኣብ ዝተረኽብሉ፣ ኣብ ንኡስ ዞባ ጎኘ ምምሕዳር ከባቢ ታውዳ ብድምቀት ተኻይዱ። ኣብቲ ካብ 28 ጥሪ ክሳብ 3 ለካቲት ዝተኻየደ ያታዊ ፈስቲቫል፣ ካብ ምምሕዳራት ከባቢ ታውዳን ጎረባብቲ ዓድታትን ዝተኣኻኸቡ ኣባላት ብሄረ ኩናማ ብባህላዊ ኣልባሳትን ቅዲ ጸጉርን ወቂቦም ባህላዊ ጸወታታትን ወግዕታትን ኣካይዶም። ዋና ዳይሬክተር ክፍሊ ባህልን ስፖርትን ኣቶ እድሪስ ሳልሕ ኣብ ዘስምዖ ቃል፣ ያታዊ ፈስቲቫል ኩንድራ ታጉዳ ኣብ ብሄረ ኩናማ ንወለዶታት እናተወራረሰ ዝመጸ ካብ ዓበይቲ ያታዊ ወግዕታት ምዃኑ ብምጥቃስ፣ ምስ ኮሚቴ መጽናዕቲ ረቂቕ ባህላዊ ውርሻታት ብሄረ ኩናማ ብምትሕብባር፣ ዕምቆት ናይቲ ባህላዊ ውርሻ ብምጽናዕ፣ ናብ መንእሰያት ዝሰጋገረሉ ባይታ ንምፍጣር ተበግሶ ተወሲዱ ብዕቱብ ይስርሓሉ ከም ዘሎ ኣብሪሁ። ዓበይቲ ዓዲ ብወገኖም፣ ኩንድራ ታጉዳ ብኣባላት ብሄረ ኩናማ ብሓበን ዝጽንበል ያታዊ ወግዒ ከም ዝኾነ ብምጥቃስ፣ ካብ ዓመት ናብ ዓመት እናደመቐ ምምጽኡ፣ ብውህደት ምምሕዳር ዞባን ኮሚሽን ባህልን ስፖርትን ዝካየድ ዘሎ ጻዕሪ ዘጉልሕ ምዃኑ ገሊጾም። ኩንድራ ኣብ ብሄረ ኩናማ ልዑል ክብሪ ዝወሃቦ ያታዊ ወግዒ ኮይኑ፣ ኩንድራ ኮና ኣብ ወርሒ መስከረም ኣብ ንኡስ ዞባ ባረንቱ ምምሕዳር ከባቢ ኮና፣ ኩንድራ ታጉዳ ድማ ኣብ ወርሒ ጥሪ ኣብ ንኡስ ዞባ ጎኘ ምምሕዳር ከባቢ ታውዳ ዝጽንበሉ ተመሳሰልቲ ያታዊ ወግዕታት እዮም። ናብ ካልእ ዜና ምስ እንሰግር፣ ማእከላይ ባይቶ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ቁጠባዊ ዓቕሚ ኣባላት ክብ ንምባል ውጽኢታዊ ስራሕ ከም ዝዓመመ ትማሊ 3 ለካቲት ኣብ ኣስመራ ኣብ ዝገበሮ ዓመታዊ ገምጋም ስራሕ 2025 ገሊጹ። ኣቦ ወንበር ማሕበር ኣቶ ፍስሃየ ተስፋሚካኤል ኣብ ዝሃቦ መግለጺ፣ ማሕበር ምስ መሓውራቱን ናይ ስራሕ መሻርኽትን ተወሃሂዱን ተሓባቢሩን ብዝተተግበሮ መደባት ኣብ ምጥያስ ስንኩላንን ስድራ ቤታቶምን ዝምስገን ለውጢ ይምዝገብ ከም ዘሎ ኣብሪሁ። ኣቶ ፍስሃየ ብተወሳኺ፣ ኣብ ዝሓለፈ ዓመት ምስ ሚኒስትሪታት ሃብቲ ባሕርን ሕርሻን ከምኡውን ካልኦት ኣካላት ጥቡቕ ርክባት ብምፍጣር ዓቕሚ ማሕበርን ኣባላቱን ንምድንፋዕ ብዛዕባ ዝተዓመ ስራሕን ገስጋሱን መግለጺ ኣቕሪቦም። ሓላፊ ክፍሊ ምምሕዳርን ፋይናንስን ኣቶ ኣብርሃም ክፍለጼን ድማ ብተንቀሳቓሲ ስእልን ኣሃዛትን ኣሰንዩ ኣብ ዘቕረቦ ጸብጻብ፣ መደብ ተሃድሶን ዳግመ ምውህሃድን ቁጠባዊ ዕቤት ከምኡውን ውዳበን ሓበሬታን ኣብ 2026 ቀዳምነት ካብ ዝወሃቦም መደባት ምዃኑ ሓቢሩ። ተሳተፍቲ ኣብ ዝቐረበ ጸብጻብ ሓድሽ ውጥን ስራሕ ድሕሪ ዝገበርዎ ዓሚቕ ዘተ፣ ኣብ ምክትታል ፋይናንሳዊ ስራሓት፣ ቆጸራ ንብረትን ኣገባባት ዕቃብኡን፣ ግቡእ ምክትታል ዓቕሚ ሰብ ከምኡውን ምክትታል ልቓሕ ዝሓቱ ኣባላትን ምእካብ ዝተዘርግሐ ልቓሕን ብኣተኩሮ ክስራሕ ተላብዮም። መደብ ውህለላን ንኡስ ልቓሕን ማለት መውል ጨንፈር ዞባ ማእከል ኣብ 2025 ኣድማዒ ስራሕ ከም ዝዓመመ ብ3 ለካቲት ኣብ ዘካየዶ ገምጋም ገሊጹ። ሓላፊ እቲ ጨንፈር ኣቶ ሳምሶም ዮሃንስ ኣብ ዘቕረቦ ጸብጻብ፣ ኣብ ዝሓለፈ ዓመት ናብ ዓማዊል ዝተዘርግሐ ልቓሕ ንምእካብ ብዝተኻየደ ጻዕሪ፣ እቲ መጠን ብ21 ሚእታዊት ከም ዝዓበየ፣ 62.6 ሚልዮን ናቕፋ ዝነበረ ዝርግሐ ልቓሕ ድማ ናብ 76.5 ሚልዮን ናቕፋ ክብ ከም ዝበለ ሓቢሩ። ብዘይካዚ፣ ቁጽሪ ተለቃሕቲ ምስ ናይ 2024 ክነጻጸር እንከሎ፣ ብ13.9 ሚእታዊትን መጠን ምምላስ ልቓሕ ድማ ካብ 52.6 ሚእታዊት ናብ 65.5 ሚእታዊት ከም ዝበረኸ ዝሓበረ ኣቶ ሳምሶም፣ 55.6 ሚእታዊት ካብ ተጠቀምቲ ደቂ ኣንስትዮ ምዃነን ኣብሪሆም። ግዝያዊ ኣካየዲ ስራሕ ማእከላይ ቤት ጽሕፈት መውል ኣቶ ታፍላ ኣስመሮም ብወገኑ፣ ተራ ምምሕዳር ዞባ ማእከል ኣብ ንጥፈታት ናይቲ ትካል ዝምስገን ምንባሩ ብምጥቃስ፣ ኣብ ምዕዳልን ምእካብን ገንዘብ ተዓሚሙ ዘሎ ስራሕ ዝምስገን ምዃኑ ገሊጾም። ተሳተፍቲ ኣብ ዝሃብዎ ርእይቶ፣ ዝተዓደለ ልቓሕ ኣብ ግዜኡ ክእከብ፣ ብጉጅለ ዝካየድ ልቓሕ ንምዕባይ ድማ ክድፍኣሉ ዝብል ሓሳባት ኣቕሪቦም። ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ተኪኤ ቀረታ ድማ፣ መውል ዜጋታት ብቁጠባ ንኽዓብዩ ንዘካየደሉ ዘሎ ንጥፈታት ብምምጓስ፣ ይቕሬታ፣ ተጠቀምቲ ዝተኸፍተሎም ዕድላት ብዝግባእ ተጠቂሞም መነባብሮኦም ከመሓይሹን ልቕሖም ኣብ እዋኖም ክመልሱን ተማሕጺኖም። ጨንፈር መውል ዞባ ማእከል ኣብ ሽዱሽተ ጨናፍርን 66 ዓዳዊ ባንክታትን ዝጠርነፉ ልዕሊ 11,000 ዓማዊል ኣለውዎ። ኣገልግሎት ጽሩይ ዝስተ ማይ ዓሊ ግድር ምንጪ ጸሓያዊ ጸዓት ተማሊእሉ ኣስታት 6,000 ኣብ ነበርቲ ዝምስገን ኣገልግሎት ክህብ ከም ዝጀመረ ተሓቢሩ። ንጸብጻብ ወኪል ኤሪና ኣማኑኤል ተስፋይ፣ ኣብርሃም ዓንደማርያም ከቕርበልና እዩ። ኣብ ንኡስ ዞባ ተሰነይ ምምሕዳር ከባቢ ዓሊ ግድር ብሰንኪ ሕጽረት ጸዓት ከፊላዊ ኣገልግሎት ክህብ ዝጸንሐ ኣገልግሎት ጽሩይ ዝስተ ማይ ጸሓያዊ ጸዓት ተማሊእሉ ብምሉእ ዓቕሙ ክሰርሕ ከም ዝጀመረ ኣመሓዳሪ እቲ ከባቢ ኣቶ ፈርጅ ማሕሙድ ሓቢሩ። ኣስታት 300,000 ናቕፋ ወጻኢ ዝተገበረሉ ጸሓያዊ ጸዓት ኣብ ክልተ ቦታ ከም ተዋደደ ብምጥቃስ፣ ኣስታት 6,000 ነበርቲ ዓሊ ግድር፣ እንጅሓይ፣ መከሰራትን ካምቦ 10ን ውሕስነቱ ዝተረጋገጸ ጽሩይ ማይ ክሰትዩ ከም ዝበቕዑ ኣፍሊጡ። ምጅማር ናይቲ ኣገልግሎት ኣብ ህዝቢ ሩፍታ ከም ዝፈጠረ ብምግላጽ፣ ነቲ ስራሕ ኣብ ምዕዋት ኣበርክቶ ንዝገበሩ ምምሕዳር ንኡስ ዞባ ተሰነይን ምምሕዳር ዞባ ጋሽ ባርካን ሞጒሱ። ካብ ኮሚተ ልምዓት ማይ ዓሊ ግድር ኣቶ የማነ ወልዳይ ብወገኑ፣ ዝጸንሐ ሽግር ማይ ንምቕንጣጥ ዝተበገሱ ኣባላት ኮሚተ ብተወፋይነት ሳላ ዝሰርሑ፣ እቲ መደብ ከም ተዓወተ ብምሕባር፣ ጸሓያዊ ጸዓት ልዑል ክንክንን ውሕሉል ኣጠቓቕማን ምስ ዝግበረሉ ኣዕጋቢ ኣገልግሎት ስለ ዝህብ፣ ነበርቲ ብውሕልነት ክጥቀሙሉ ኣዘኻኺሩ። ነበርቲ ብወገኖም፣ ዝጸንሐ ሽግር ማይ ንዕለታዊ መነባብሮኦም ብኣሉታ ክጸልዎ ስለ ዝጸንሐ፣ ምጅማር ናይቲ ኣገልግሎት ዕግበት ከም ዝፈጠረሎም ብምግላጽ፣ ንልዑል ተሳትፎ ኮሚተ ዓድን ኣብቲ ስራሕ ዝተዋስኡ ኣካላትን ኣመስጊኖም። ዝኸበርኩም ተኸታተልትና፣ ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ፕሬዚደንት ኮሎምቢያ ጉስታቮ ፔትሮ ሃገሩ ዘይሕጋዊ ምስግጋር ዕጸ ፋርስ ንምምካት ምስ ኣሜሪካ ብሓባር ከም እትሰርሕ ገሊጹ። ፕሬዚደንት ኮሎምቢያ ነዚ ዝገለጸ ትማሊ 3 ለካቲት ኣብ ከተማ ዋሽንግተን ዲሲ ምስ ፕሬዚደንት ዶናልድ ትራምፕ ድሕሪ ዘካየዶ ርክብ እዩ። እቲ ን2 ሰዓታት ዝቐጸለ ርክብ ሃናጽን ውጽኢታዊን ከም ዝነበረ ፕሬዚደንት ጉስታቮ ፔትሮ ብተወሳኺ ሓቢሩ። ብዘይካዚ ፕሬዚደንት ፔትሮ ዝርዝር ኣስማት ናይቶም ኣብ ሚያሚ፣ ማድሪድን ዱባይን ዝነብሩ ዕሉላት መራሕቲ ዕጸ ፋርስ ንፕሬዚደንት ዶናልድ ትራምፕ ኣቕሪቡሉ። ፕሬዚደንት ዶናልድ ትራምፕ ብወገኑ ኣብ ልዕሊ ፕሬዚደንት ፔትሮን ኣባላት ስድራ ቤቱን ኣጽኒዕዎ ንዝጸንሐ እገዳ ንምልዓል ከም ዝሰርሕ ኣሚቱ ኣሎ። ፕሬዚደንት ፔትሮ ኣብ ምግታእ ምስግጋር ዕጸ ፋርስ ተርኡ ይጻወት ከም ዘየለ እዩ ፕሬዚደንት ዶናልድ ትራምፕ ክኸስስ ጸኒሑ። ምምሕዳር ፕሬዚደንት ትራምፕ ንኮሎምቢያ ብፍሽለት ምግታእን ምቁጽጻርን ዘይሕጋዊ ምስግጋር ዕጸ ፋርስ ብምውቃስ፣ ኣሜሪካ ነታ ሃገር ክትገብሮ ንዝጸንሐት ኣብ ምግታእ ዕጸ ፋርስ ዝውዕል ገንዘባዊ ደገፍ ከተቋርጾ ኣቐዲሙ ምሕባሩ ኣይርሳዕን። መንግስቲ ስጳኛ ትሕቲ 16 ዓመት ዝዕድሚኦም ቆልዑ ማሕበራዊ መራኸቢታት ከይጥቀሙ ዝእግድ መደብ ከም ዘለዎ ኣፍሊጡ። ቀዳማይ ሚኒስትር ፔድሮ ሳንቸስ ትማሊ 3 ለካቲት ኣብ ዝሃቦ መግለጺ፣ መንግስቲ ተጠቃምነት ማሕበራዊ መራኸቢታት ንምቁጽጻር ንኣካየድቲ ስራሕ ኩባንያታት ቴክኖሎጂ ዘይሕጋውን ዘይስነ ምግባራውን ትሕዝቶታት ከወግዱ ብዘይምኽኣሎም ተሓተትቲ ዝገብር ሓድሽ እማመ ከም ዘተኣታቶ ኣፍሊጡ። እቲ ስጉምቲ ንቆልዑ ካብ ኣወላፍን በራዝን ትሕዝቶን ምትላልን ንምክልኻል ዝዓለመ ከም ዝኾነ እቲ ቀዳማይ ሚኒስተር ብተወሳኺ ገሊጹ። ብዘይካዚ ውሑስ ዲጂታላዊ ኩነታት ንምፍጣር መድረኻዊ ማሕበራዊ መራኸቢታት ስርዓት ምርግጋጽ ዕድመ ክገብረሎም ምዃኑ ኣብሪሆም። መንግስቲ ፈረንሳ ትሕቲ 15 ዓመት ዝዕድሚኦም ቆልዑ ካብ ማሕበራዊ መራኸቢታት ዝእግድ ሕጊ ኣብ ዝሓለፈ ወርሒ ጥሪ ከም ዘጽደቐ ዝዝከር እዩ። ኣውስትራልያ እውን ኣብ ወርሒ ታሕሳስ 2025 ትሕቲ 16 ዓመት ዝዕድሚኦም ቆልዑ ማሕበራዊ መራኸቢታት ከይጥቀሙ ዝኽልክል ሕጊ ከም ዘጽደቐት ኣይርሳዕን። እዚ ከምዚ ኢሉ እንከሎ፣ መንግስቲ ብሪጣንያ ኣብ ትሕቲ 16 ዓመት ዝዕድሚኦም ቆልዑ ተመሳሳሊ ስጉምቲ ንምውሳድ ይመኻኸር ከም ዘሎ ተቓዲሑ። ማሕበራዊ መራኸቢታት ኣብ ቆልዑ ካብ ጥቕሙ ጉድኣቱ ይዓቢ ከም ዘሎ ዝሕብራ ሓያሎ ሃገራት፣ ተጠቃምነቱ ክድርታ ምጽንሐን ጸብጻባት የረድኡ። ጀርመን ክሳብ 2030 ወተሃደራዊ ትሕተ ቅርጺ ህዋ ንምምዕባል 41 ቢልዮን ዶላር ክትስልዕ መደብ ከም ዘለዋ ንሰበ ስልጣን እታ ሃገር ብምጥቃስ ማዕከናት ዜና ኣቃሊሐን። ሚኒስትሪ ምክልኻል ጀርመን ቦሪስ ፒስቶሪየስ፣ እቲ መደብ እናወሰኸ ንዝኸይድ ዘሎ ስግኣታት ሩስያን ቻይናን ንምምካት ኣገዳሲ ምዃኑ ገሊጾም። እቲ መደብ ሸመተ ልዕሊ 100 ናይ ምጽዓንን ሳተላይታት፣ ከምኡውን ንሳተላይታትን ኣብ መሬት ንዝርከብ መቆጻጸሪ መደበራትን ጸላኢ ንምዝራግ ዘገልግል ስርዓታት ከም ዘጠቓልል ተገሊጹ። ጀርመን ወተሃደራዊ ዓቕማ ብዓይነትን መጠንን ክብ ንምባል ብዝለዓለ ትሰርሕ ከም ዘላ ዝፍለጥ እዩ። እታ ሃገር ክሳብ 2029 ኣብ ዘሎ ግዜ 582 ቢልዮን ዶላር ንምክልኻል ክትስልዕ መደብ ከም ዘለዋ ጸብጻባት የረድኡ። ድሕሪ ምውላዕ ኲናት ዩክሬን ብዝተኸስተ ጸጥታውን ወተሃደራውን ጸገማት፣ ሃገራት ኤውሮጳ ወተሃደራዊ ዓቕመን ንምድንፋዕ ይንቀሳቐሳ ምህላወን እዩ ዝሕበር። ሩስያ ንህላወ ግዳማዊ ሰራዊት ኣብ መሬት ዩክሬን ቀጥታዊ ምላሽ ከም እትህበሉ ደጊማ ኣጠንቂቓ። እቲ ዝተገልጸ ፕሬዚደንት ብሪጣንያ፣ ፈረንሳን ብሪጣንያን ናብ ዩክሬን ሰራዊት ንምልኣኽ ዘውጽኦ ስምምዕ ንምትግባር ከም ዝሰርሓ ድሕሪ ምሕባረን እዩ። ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ፣ ሃገሩ ናብ ዩክሬን ንዝለኣኽ ግዳማዊ ሰራዊት ቀዳማይ ዕላማ ብምግባር ከተጥቅዖ ምዃና ብምጥቃስ፣ ፈረንሳን ብሪጣንያን ተኹታኹስ ስጉምቲ ካብ ምውሳድ ክሕየባ ኣተሓሳሲቦም። እቲ ወተሃደራዊ ውጥን ነቲ ኲናት ብዘተ ንምዕራፍ ንዝካየድ ዘሎ ጻዕርታት ንድሕሪት ዝጎትት ምዃኑ ብምሕባር ድማ፣ ሃገራት ኤውሮጳ ሰላማዊ መንገዲ ክኽተላ ጸዊዑ። ኣሜሪካ ነቲ ኲናት ብሰላማዊ መንገዲ ንምዕራፍ ምስ ሩስያ ዲፕሎማስያዊ ዝርርብ ተካይድ ከም ዘላ፣ ሃገራት ኤውሮጳ ግና ነቲ ጻዕሪ ንምዕንቃፍ ይሰርሓ ከም ዘለዋ እየን ዝውቀሳ። መንግስቲ ህንዲ ንናይ 2026 ባጀት ምክልኻል ሃገሩ ካብቲ ናይ 2025 ብ15 ሚእታዊት ክብ ኣቢልዎ። እዚ በዚ መሰረት ህንዲ ኣብዚ ዓመት እዚ ነቲ ጽላት ዘገልግል 85 ቢልዮን ዶላር ከም ዝሰለዐት ተፈሊጡ ኣሎ። ዝዓበየ ክፋል እቲ ባጀት ዝተራቐቓ ነፈርቲ ኲናት፣ ድሮናትን ሚሳይላትን ንምሽማት ከም ዝውዕል ሚኒስትሪ ምክልኻል ህንዲ ገሊጹ። ህንዲ ኣብ ወርሓት ናሕሰን ታሕሳስን 2025 ወተሃደራዊ ንዋት ንምዕዳግ ዝውዕል ልዕሊ 16 ቢልዮን ዶላር ከም ዝሰለዐት ዝዝከር እዩ። እዚ ከምዚ ኢሉ እንከሎ፣ እታ ሃገር ጽላት ምክልኻላ ንምትርናዕ ትገብሮ ዘላ ምንቅስቓስ፣ ምስ ጎረቤታ ፓኪስታን ዝጸንሓ ዘይምቅዳው መሊሱ ከኽርሮ ከም ዝኽእል ወተሃደራውያን ተንተንቲ ይእምቱ። ክልቲኤን ሃገራት ኣብ መፋርቕ 2025 ብጉዳይ ዞባ ካሽሚር ምልውዋጥ ተኹሲ ኣካይደን ምንባረን ኣይርሳዕን። ህዝባዊት ሪፓብሊክ ቻይና ምስ ሃገራት ደቡብ ኣሜሪካ ንዝጸንሓ ኩሉ መዳያዊ ዝምድናታት ንምስፋሕ ከም እትሰርሕ ገሊጻ። ቻይና ነዚ ዝሓበረት ፕሬዚደንት ሺ ጂንፒንግ ብ3 ለካቲት ምስ ፕሬዚደንት ኡራጓይ ያማንድሩ ኦርሲ ኣብ ከተማ ቤጂንግ ኣብ ዘካየዶ ዝርርብ እዩ። እቲ ርክብ ቻይናን ኡራጓይን ንግድን ወፍርን ኣብ ዝርከብዎም 12 ጽላታት ክተሓጋገዛ ዘኽእለን ስምምዓት ተፈራሪመን። ክልቲኦም መራሕቲ ኣብ ዞባውን ኣህጉራውን ጉዳያት ከም እተዘራረቡ እውን ተገሊጹ ኣሎ። ፕሬዚደንት ኡራጓይ ያማንድሩ ኦርሲ ኣብ ህዝባዊት ሪፓብሊክ ቻይና ክሳብ 7 ለካቲት ዑደት ይፍጽም ከም ዘሎ እዩ ዝሕበር። መንግስቲ ኣርጀንቲና ብሰንኪ ባርዕ መሮር ኣብ ደቡባዊ ክፋል ሃገሩ ህጹጽ ናይ እዋን ሓደጋ ድንጋጌ ኣዊጆም። በቲ ባርዕ ልዕሊ 50,000 ሄክታር ጫካን ብርክት ዝበለ ኣባይትን ከም ዝተሃሞኸ ዝገለጸ ፕሬዚደንት ቬርሲሜሊ ኣብ ምግትኡ ዝነጥፉ ኣሽሓት ኣባላት ሰራዊት ልኢኹሎም። እቲ ሓደጋ ገና ኣብ ትሕቲ ቁጽጽር ከም ዘይወዓለ ብምጥቃስ ከኣ ጎረባብቲ ሃገራት ክተሓባበራ ጸዊዑሎም። እቲ ባርዕ ካብ ዝሓለፈ 10 ዓመታት ኣብ ኣርጀንቲና ካብ ዘጋጠመ ተመሳሳሊ ሓደጋታት እቲ ዝሓየለ ምዃኑ ጸብጻባት የረድኦም። ዝኸበርኩም ተኸታተልትና፣ ዜና ንምዝዛም ቀንዲ ነጥብታት ክደግመልኩም። ዓመታዊ ያታዊ ፌስቲቫል ኩንዱራ ታጉዳ ኣብ ንኡስ ዞባ ጎኘ ብድምቀት ተኻይዶም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣኼባ ማእከላይ ባይቶ ኣቃኒዖም። መውል ጨንፈር ዞባ ማእከል ኣብ 2025 ኣድማዒ ስራሕ ከም ዝዓመመ ገምጊሞም። ፕሬዚደንት ኮሎምቢያ ሃገሩ ዘይሕጋዊ ምስግጋር ዕፀ ፋርስ ንምምካት ምስ ኣሜሪካ ብሓባር ከም እትሰርሕ ገሊጾም። ስጳኛ ትሕቲ 16 ዓመት ዝዕድሚኦም ቆልዑ ማሕበራዊ መራኸቢታት ከይጥቀሙ ክትእግድ ምዃና ኣፍሊጣ። ጀርመን ክሳብ 2030 ወተሃደራዊ ትሕተ ቅርጺ ህዋ ንምምዕባል 41 ቢልዮን ዶላር ክትስልዕ መደብ ከም ዘለዋ ተቓሊዖም። ነዚ ሰዓት ዝተዳለወ ዜና ተዛዚሙሎ። ምስ ተረፉ መደባት ንሓድገኩም። ብወገንና ብሩኽ መዓልቲ።